ልክዕ ሰዓት 9 ኮይኑ ኣሎ። ካብ ስቱድዮ ዜና ኤሪ ቲቪ ዜናዊ መሰናድኦና ንፍልም ኣሎና። ዝኸበርኩም ተዓዘብትና ከመይ ተምስዩ? ንሎሚ ሰሉስ 18 ጉንበት ሰዓት 9 ምሸት ዝተዳለወ ሃገራውን ሃገራውን ዜናታት ሒዘልኩም ቀሪበ ዘለኹ ኤደን ገብረስላሴ እየ። ንምክትታልኩም ብኽብሪ እናዓደምኩ ፈለማ ቀንዲ ርእስተ ዜና። መራሕቲ ሃገራትን መንግስታትን ናይ ዋህና መልእኽቲ ሰዲዶም። ኣብ 30 ዓመታት ናጽነት 785 ዓበይትን ማእከሎትን ዲጋታት ተሃኒጸን። ኣብ ዞባ ደቡብ ኣብ ህንጸት ትካላት ጥዕና ልዕሊ 193 ሚልዮን ናቕፋ ወፍሪ ተገይሩ። ሃገራት ምዕራብ ህላወን ኣብ ባሕሪ ኣርክቲክ ንምውሓስ ዘካይድኦ ዘለዋ ምንቅስቓሳት ከቋርጽኦ ሩስያ ጸዊዓ። እስራኤል ኣብ ልዕሊ ዒላማታት ሊባኖስ ደብዳብ ከቢድ ብረት ከም ዘካየደት ተገሊጹ። ኣሜሪካ፣ ካናዳን ብሪጣንያን ኣብ ልዕሊ ኣዘዝቲ ሰራዊት ሚያንማር ሓድሽ እገዳታት ወሲነን። ዝርዝራት ዜና። ንጉስ ስዑዲ ዓረብ ሳልማን ቢን ዓብደል ዓዚዝ ኣል ስዑድ፣ ወራስ ዓራት ንግስነት ስዑዲ ዓረብ መሓመድ ቢን ሳልማን፣ ፕረዚደንት ሪፓብሊክ ጋቦን ዓሊ ቦንጎ፣ ፕረዚደንት ሪፓብሊክ ክሮኤሽያ ዞራን ሚላኖቪች፣ ፕረዚደንት ኦስትርያ ኣሌክሳንደር ቫንደር ቬለን፣ ፕረዚደንት ሪፓብሊክ ማላዊ ዶክተር ላዛሩስ ማርካቲ ቸኩዌራ፣ ከምኡውን ዋና ኣመሓዳሪ ሓበራዊ ሃብቲ ኣውስትራልያ ዴቪድ ሃርሊ ብምኽንያት ጽምብል መበል 30 ዓመት ናጽነት ኤርትራ ናይ ዮሃና መልእኽቲ ሰዲዶም። መራሕቲ ስዑድያ፣ ጋቦን፣ ክሮኤሽያ፣ ኦስትርያን ኣውስትራልያን ናብ ህዝብን መንግስትን ኤርትራ ኣብ ዝሰደድዎ መልእኽቲ፣ ንፕረዚደንት ኢሳያስ ኣፈወርቂ ምሉእ ጥዕና፣ ንኤርትራን ህዝባን ድማ ሰላምን ብልጽግናን ተመንዮም። ንሳቶም ኣስዒቦም፣ ክልተኣዊ ዝምድና ሃገራቶም ምስ ኤርትራ ዝያዳ ንምዕዛዝን ንምድልዳልን ዘለዎም ድልውነትን ድሌትን ኣረጋጊጾም። ዲጋታት ኣብ ምህብታም ምንጭታት ዝስተ ማይ ሰብን ጥሪትን ከምኡውን ሕርሻዊ ልምዓት ዝህልዎም ኣበርክቶ ርእሰ ግሉጽ እዩ። ስለ ዝኾነ ድማ መንግስቲ ኤርትራ ኣብ 30 ዓመታት ናጽነት ብተሳትፎ ዝተፈላለያ ሃገራውያን ኩባንያታት ህንጻን ሓይልታት ምክልኻልን 785 ዓበይትን ማእከሎትን ዲጋታት ብርክት ዝበላ ሓጽብታትን ራህያታትን ሃኒጹ ኣሎ። ጋዜጠኛ ዳናይት ገብረሂወት ብመልክዕ ዜናዊ ጸብጻብ ዘዳለወቶ ትሕዝቶ ስዒቡ ክቐርብ እዩ። መንግስቲ ኤርትራ ኣብ 30 ዓመታት ናጽነት 785 ዓበይትን ማእከሎትን ዲጋታት፣ ከምኡ እውን ሓያሎ ሓጽብታትን ራህያታትን ከም ዝሃነጸ፣ እዚ ድማ ኣብ ምቅላል ዝነበረ ሕጽረት ዝስተ ማይ ሰብን ጥሪትን ምስፋሕ ሕርሻዊ ልምዓትን ልዑል ኣበርክቶ ከም ዝገበረ ሰነዳት ማእከል ካርታን ሓበሬታን የረድእ። እዘን ብውሽጣዊ ዓቕምን ጥበብን ዝተሰርሓ ዲጋታት ካብ 10,000 ክሳብ 100,000 ሜትር ኪዩብ ዝሕዛ 557፣ ካብ 100,000 ክሳብ 1 ሚልዮን ሜትር ኪዩብ ዝሕዛ 198፣ ካብ 1 ሚልዮን ክሳብ 330 ሚልዮን ሜትር ኪዩብ ዝሕዛ ድማ 30 ምዃነን ሓላፊ ናይቲ ማእከል ጂኦሜትራ ጌታቸው መርሃጽዮን ብምኽንያት በዓል ናጽነት ምስ ኤሪና ኣብ ዘካየዶ ቃለ መሕተት ገሊጹ። 785 ትካላት ናይ ማይ መዕቆቢ ጌርና ኣለና ማለት እዩ። ካብ ፖንድ ኢልና ራህያ ኢልና ንዛረበሉ እስካዕ ኣብቲ ዝዓበየ ዲጋ እስካዕ 785 ዓበይቲ ስራሓት ሰሪሕና ኣለና። ምናልባት ኣብቲ ዝሓለፈ ዝነበረ መግለጺና ስጋዕ 945 ዝኸውን ትካላት ማይ ሰሪሕና ኣለና ኢና ንብል። እንታይ እቲ ዲፈረንስ ካብ ሕጂ ምእንታን ክንርድኦ ማለት እዩ። 785 ናይ ማይ መዕቆሪ ክንሰርሕ ከለና ካብታ ዝነኣሰት ራህያ ናይ 10,000 ትሕዝ ስጋዕ እቲ ዝዓበየ ዲጋ ናይ 330 ሚልዮን ዝሕዝ እዩ ማለት እየ። እቶም ካልኦት 200 ካልኦት ዝበሃሉ ናብ 945 ዘለና ፍልልይ ግን ካብቲ 10,000 ሜትር ኪዩብ ንታሕቲ ዝሕዙ። ዲጋ ከርከበት 330 ሚልዮን ሜትር ኪዩብ፣ ዲጋ ጋሕቴላይ 50 ሚልዮን ሜትር ኪዩብ፣ ዲጋ ምስላም 35 ሚልዮን ሜትር ኪዩብ፣ ዲጋ ሎጎ 31 ሚልዮን ሜትር ኪዩብ፣ ዲጋ ገርሰት 35 ሚልዮን ሜትር ኪዩብ፣ ዲጋ ፋንኮራዊ 20 ሚልዮን ሜትር ኪዩብ፣ ዲጋ ፋንኮ ጽሙእ 14 ሚልዮን ሜትር ኪዩብ፣ ዲጋ ባደሚት ድማ 17 ሚልዮን ሜትር ኪዩብ ማይ ናይ ምውህላል ዓቕሚ ከም ዘለወን ብተወሳኺ ኣብሪሁ። እታ ዝዓበየት ሰሪሕና ዘለና ዛጊት ከርከበት እያ። ዝርከበት ከዓ 330 ሚልዮን ዝኸውን ኪቢክ ሜተር ሒዙልና ኣሎ ማለት እዩ። ቅድም ቀዳድም ከርከበት ከም ቦታ፣ ከም ፈርቲሊቲ ናይቲ መሬት፣ ከም ስቡሕነት ናይቲ መሬት ኣዝዩ ብሉፅ እዩ ማለት እዩ። ስለዚ እንታይ ተፍሪ ትኽእል? ስርናይ ተፍሪ፣ ጡጥ ተፍሪ፣ ናይ ዘይቲ ናይ ቅብኣታት ተጣሽሙ ተፍሪ ወዘተ ማለት እዩ። ስለዚ ናይ ቀረባ ተዳልዩ ዘሎ ናይ 10,000 ሄክታር ቀረባ መሬት ኣዳላዲልና፣ ፅርግያታት ኣዋዲድና፣ ሪዘርቫሩ ሰቒልና፣ ገለ ጌርናዮ ዘለና ተዋዲዱ ዘሎ ናይ 10,000 ኣለና ማለት እዩ። ከርከበት ግን ካብኡ ንንዮ ኪኑ እዩ ዝኸይድ። ንምዕራቡ በሎ፣ ንምብራቑ በሎ፣ ንደቡቡ ብዙሕ ቦታታት ስለ ዘሎ፣ እዚ እውን ኤክስፓንድ እናስፋሕካ ክትኸይድ እዩ ዝግባእ ማለት እዩ። ኩሉ ብሓንሳብ ክትሕዞ ዓቕሚ ድልየካ። ስለዚ እታ ንደልያ ዘለና ከርከበት እንታይ ኢና ንሓስብ እንድሕር ኮይኑ፣ ኣግሮ ኢንዱስትሪ ንምግባራ እዩ። ንዝርግሐ ዝተሰርሓ ሓፅብታትን ራህያታትን ብዝምልከት ድማ 164 ኣብ ዞባ ዓንሰባ፣ 338 ኣብ ዞባ ደቡብ፣ 145 ኣብ ዞባ ጋሽ ባርካ፣ 115 ኣብ ዞባ ማእከል፣ 23 ከዓ ኣብ ዞባ ሰሜናዊ ቀይሕ ባሕሪ ከም እተሰርሓ ብምሕባር፣ ከም ውፅኢቱ ኣብ ከተማታት ካብ 85 ክሳብ 90 ሚእታዊት፣ ኣብ ገጠራት ድማ ካብ 75 ክሳብ 80 ሚእታዊት ህዝቢ ጽሩይ ማይ ክረክብ በቒዑ ከም ዘሎ ሓቢሩ። ኤርትራ እትርከበሉ ከባቢ ዘይርጉእ ኩነታት ኣየር ዝኽሰተሉ ብምዃኑ፣ ማይ ከይዓቀብካ ዝሳለጥ ልምዓታዊ መደብ ድማ ስለ ዘየለ፣ ጥብ ዝበለት ማይ ንምዕቃብ፣ ማይ ኩዖታት ንምፍዋስን ካልኦት ምስኡ ዝተኣሳሰሩ ንጥፈታት ንምስልሳልን ብዕቱብ ተታሒዙ ዝስርሓሉ ምዃኑ ዝጠቐሰት ጆሜትራ ጌታቸው፣ ኣብ መጻኢ ኣብ ፈልከት፣ ዓገት፣ ጊብዶን ካልኦት ከባቢታትን ዝስርሓ ዲጋታትን ሓጽብታትን ኣካል ናይቲ መደብ ከም ዝኾነ ኣፍሊጡ። እዚ ዘለናዮ ናይ ትሮፒካል ካንትሪ ወይ ከዓ ናይ ትሮፒክ ሃገር ማይ ከም ድላይካ ትረኽበሉ ደይኮንካ፣ ኤራቲክ ንብሎ ወይ ድማ ከዓ ክመፀካን ከይመፀካን ክበዝሕን ክውሕድን ደይትፈልጦ ነገራት እናሃለዎ ከሎ፣ ማይ ህይወት እዩ። ማይ ንምንታይ የገልግለና እንድሕር ኢልካ፣ ኣብ ኩሉ ናይ ህይወትና ጉዳይ ማይ ይኣቱ ማለት እዩ። እታ ንሰትየላ፣ ንፅርየትና፣ ንረሳሕ ፈሳሲ፣ ንሕርሻ ክነማዕብል፣ ኢንዱስትሪያዊ ምዕባሌታት ክንገብር ወዘተ ወዘተ፣ ኩሉ ማይ ህይወት እዩ። ክንምዕብል ተኮይንና ማይ ክህሉ ኣለና ማለት እዩ። ሓላፊ ማእከል ካርታን ሓበሬታን ጆሜትራ ጌታቸው መርሃጽዮን ኣብ መወዳእታ፣ ምስራሕ ዲጋታት ኣብ ቀረብ ጥረ ነገራት፣ ክኢላዊ ዓቕሚ መሃንድሳትን መራሕቲ ማሽነሪታትን፣ ከምኡ እውን ኣተግበርቲ ኣካላትን ካልኦትን ዝሓትት ዝተራቐቐ ዕዮን ገዚፍ ወጻኢታትን ዘድልዮ ምዃኑ ብምሕባር፣ ኣብዚ መዳይ እዚ ተጠርዩ ዘሎ ተመክሮን ብቕዓትን ንመጻኢ ድልዱል ባይታ ኣንጺፉ ከም ዘሎ ኣረዲኡ። እቲ ኢንጂነሪንግ ሴክሽን ምህላው ቀሊል ኣይኮነን። ስለዚ ኣብዚ እቲ ኢንጂነሪንግ እንታይ እዩ ድምህረካ ማለት እዩ? ካብቲ መባእታ ናይ ኢንጂነሪንግ ተበጊሱ እስካዕ እቲ ዝለዓለ ይምህረካ ማለት እዩ። ካብ ስትራክቸር ኣትሒዙ ኩሉ ይምህረካ። ስለዚ ኣሕዋትና ደቅና ተማሂሮም ዝወፁ ዘለዉ ድማ ከዓ ዘይነዓቕ ኣበርክቶ ገብሩ ኣለዉ። ብርዱእ መንገዲ ሎሚ ትማሊ ፅባሕ ዝወፀ ኢንጂነር ውፅእ ኢሉ ክገብረለይ ኢልካ ኣይትፅበን ኢኻ። ምክንያቱ ግብርን ክልሰ ሓሳብን ናተን መስርሕ ኣለወን ማለት እዩ። ክልሰ ሓሳብ ክንዲ ክኸውን ክእል እዩ ርእስኻ፣ ድሓር ምስ ኣተኻ ኣብታ ግብሪ ኢድካ ክትፀርግ ትኽእል ኣላ። ካብ ወለዶታት ግምጃ ታሪኽ ሪሙ፣ ሕሉም ወፍዩ ጸናቒቑ ዓቕሙ፣ ዝተረግፈ ሽሻይ ዝነጠበ ደሙ፣ ንዋያ ከይጠፍእ ከይኩለፍ ዕማሙ። ኣብ ዞባ ደቡብ ኣብ 30 ናይ ናጽነት ዓመታት ኣገልግሎት ጥዕና ብትሕተ ቅርጺ ዓቕሚ ሰብን ንዋትን ንምድልዳል ብዝተሰላሰለ ዕማም ኣብ ህንጸት ትካላት ጥዕና ጥራይ ልዕሊ 193 ሚልዮን ናቕፋ ወፍሪ ከም እተገብረ ተገሊጹ። ወኪል ኤሪና ሸዊት ገብረ ብርሃን ብመልክዕ ዜናዊ ጸብጻብ ንዘዳለወቶ ትሕዝቶ ገረመስቀል ገረዝግሄር ከቕርቦ እዩ። ዝተረግፈ ሽሻይ ዝነጠበ ደሙ፣ ንዋያ ከይጠፍእ ከይኩለፍ ዕማሙ። ሓላፊ ጨንፈር ሚኒስትሪ ጥዕና ዶክተር ኣማኑኤል ምሕረተኣብ ንኤሪና ኣብ ዝሃቦ ሓበሬታ፣ ኣብቲ ዞባ ቅድሚ ናጽነት ክልተ ሆስፒታላት፣ ሰለስተ ማእከላት ጥዕናን 22 መደበራት ጥዕናን ከም ዝነበራ፣ እቲ ኣገልግሎት ድማ ብመንጽሩ ኣዝዩ ትሑትን ኣብ ከተማታት ጥራይ ዝተሓጽረን ምንባሩ ብምግላጽ፣ ድሕሪ ናጽነት ብዝተዋህበ ቆላሕታ ግን ኣብዚ እዋን እዚ ሸውዓተ ሆስፒታላት፣ ትሽዓተ ማእከላት ጥዕና፣ 42 መደበራት ጥዕናን ክልተ ክሊኒክ ክንክን ኣደን ህጻንን ብድምር 60 ትካላት ጥዕና ከም ዘለዋ ገሊጹ። እቲ ሓደ ዘገድስ ነገር ናይ ትሕተ ቅርጻዊ ምጉልባት። ሕጂ ካብዘን 27 ትካላት ጥዕና ተበጊስና ኣብዚ ሕጂ እዋን እዚ 60 ትካላት ጥዕና ኣለዋ ብድምር ማለት እዩ። ነተን 27 33 ትካላት ጥዕና ሓደሽቲ ኣብ ናጽነት ተሰሪሐን። ብሚእታዊት ክረአ ከሎ ከዓ 222 ሚእታዊት ወሰኽ ናይ ትካላት ጥዕና ኣብ ዞባና ተሰሪሑ ማለት እዩ። ከምኡ እውን ክሊኒክ ኣደን ህፃን ዝበሃል ብቐንዱ ኣይነበረን ኣብ ቅድሚ ናጽነት። እዚ ድሕሪ ናጽነት ዝተኣታተወ መደባት እዩ። ክልተ ክሊኒክ ናይ ኣደን ህፃንን ከዓ ተሰሪሐን ኣብ ንጡፍ ኣገልግሎት ናይ ኣደን ህፃንን ከዓ ይርከባ። ኣብዘን ትካላት ጥዕና እዚአን ንምህናፅ ነቲ ህንፃዊ ስርሑ ጥራሕ፣ ነቲ ህንፃዊ ክፋሉ፣ ካልእ ብኣማኢት ቢልዮናት ዝግመት ናይ ናውቲ ሕክምናን ካልእን ኣብ ግምት ከየእተኻ ንህንፃዊ ክፋሉ መስርሒ ጥራሕ ልዕሊ 193 ሚልዮን ናቕፋ ወፃኢ ተገይሩ። ዓቕሚ ሰብ እውን ብዓይነትን ቁጽርን ከም ዝዓበየ ዝሓበረ ዶክተር ኣማኑኤል፣ ቁጽሪ ክኢላታት ሓኻይም ብ500 ሚእታዊት፣ ሓፈሻዊ ሓኻይም ብ330 ሚእታዊት፣ ኣለይቲ ሕሙማት ብ237 ሚእታዊት፣ ተሓጋገዝቲ ኣለይቲ ሕሙማት ብ330 ሚእታዊት፣ ቴክኒሽያናት ላቦራቶሪ ብ1125 ሚእታዊት፣ ፋርማሲስት ብልዕሊ 700 ሚእታዊት፣ ቴክኒሽያናት ራጂ ብ525 ሚእታዊት፣ ሞያውያን ህዝባዊ ጥዕና ብ478 ሚእታዊት፣ ክኢላታት ሕክምና ስኒ ድማ ብ1450 ሚእታዊት ከም ዝዓበየ ኣረዲኡ። ዓቕሚ ሰብና ኣብ ክልተ ከፊልና ክንሪኦ ንኽእል ኢና። እቲ ቀዳማይ ሞያዊ፣ እቲ ሓደ ከዓ ምሕደራዊ ኢልና ክንመቕሎ ንኽእል ኢና ማለት እዩ። እቲ ሞያዊ ቅድሚ ናጽነት ከባቢ 271 ዝነበሩ ሞያውያን ኣብ 93 271 ሞያውያን ካብ ኩሉ ካተጎሪ፣ ካብ ስፔሻሊስት ሓኪም ጀሚርካ፣ ሜዲካል ዶክተር ቀጺልካ፣ ተሓጋገዝቲ ነርስ፣ ነርስ፣ ላቦራቶሪ፣ ፋርማሲ እናበልና በብናቱ ክንመጾ ንኽእል ኢና። ብድምር እዚ ኩሉ 271 ሞያዊ ዓቕሚ ሰብ ነይርና ኣብዘን ትካላት ጥዕና ተዋፊሮም ኣብ ንጡፍ ስራሕ ዝነበሩ። ብድሕሪኡ ግን እቲ ቁጽሪ ክዓቢ ከም ዘለዎ ተገይሩ። ኣብ ውሽጢ ሃገር ዘለዋ ኮሌጃት ከም ኮሌጅ ተሓጋገዝቲ ነርስ፣ ከም ኮሌጅ ነርስ ኣስመራ፣ ቤት ትምህርቲ ኣስመራ ዩኒቨርሲቲ፣ ከምኡ እውን ድሒሩ ኮሌጅ ጥዕና ኣስመራ ዝተባህለ፣ ቤት ትምህርቲ ሕክምና ኦሮታ፣ ሕክምና ስንን ሕክምና ኦሮታ ዝብል፣ እዚኣቶም ቀጻሊ ዓቕሚ ሰብ ኣብ ምፍራይ ስለ ዝተጸምዳ፣ ነቲ ዘሎ ሃጓፋት ኣብ ምምላእ ልዑል ኣስተዋጽኦ ነይርወን። እዘን ኩለን ኣብ ውሽጢ ሃገር ዘለዋ ኣብያተ ትምህርቲ፣ ገለ ገለ ከዓ ካብ ደገ ተማሂሮም ዝመጹ ደቂ ሃገር እውን ነይሮም። ብድምር ክንሪኦ ከለና ኣብዚ ሕጂ እዋን 1065 ሞያዊ ዓቕሚ ሰብ ኣለና። እዚ ክረአ ከሎ ምስቲ ኣብ 93 ዝነበረ ኩነታት ክረአ ከሎ 393 ሚእታዊት ወሰኽ ኣርእዩ ማለት እዩ። ስለዚ ዓቕሚ ትካላት ጥዕና ክውስኽ ከሎ ንዕኡ ዝዓዪ ዓቕሚ ሰብ ከዓ ማዕረ ማዕሪኡ ክስጉም ስለ ዘለዎ በቲ መንግስቲ ዘካየዶ ጻዕሪ ናይ እዚ ዝጠቐስክዎ ሚእታዊት ወሰኽ ብምርኣይ ኣብዚ ሕጂ እዋን ዓቕሚ ሰብ ኣብ ደሓን ኩነታት ኣሎ ኢልና ክንዛረብ ንኽእል ማለት እዩ። ጎኒ ጎኒ ምስፋሕ ትካላት ጥዕናን ምምላእ ክኢላዊ ዓቕሚ ሰብን ኣብ ምብራኽ ንቕሓት ሕብረተሰብ እውን ውጽኢታዊ ስራሕ ከም ዝተዓመ ጠቒሱ፣ ብኡ መንጽር ኣገልግሎት ሕርሲ ኣብ ትካላት ጥዕና ብ317 ሚእታዊት ከም ዝበረኸ፣ ኣገልግሎት ጥዕና ፍርያምነት፣ ክትትል ቅድሚ ሕርስን ሸፈነ ክታበትን ህጻናትን ኣዝዩ ከም ዝዓበየ፣ ኣብ መንደፈራ ዝተዋደደ ሃገራዊ ማእከል ፌስቱላ ድማ ካብ ኩለን ዞባታት ኤርትራ ንዝመጻ ኣዴታት ዝምስገን ኣገልግሎት ይህብ ከም ዘሎ ኣብሪሁ። ጠንቂ ሞትን ስንክልናን ዝነበሩ ሕማማት ንምቁጽጻር ንዝተዓመ ስራሕ ብዝምልከት ድማ ዶክተር ኣማኑኤል ልዕሊ 1.5 ሚልዮን ናምስያ ንህዝቢ ብናጻ ከም ዝተዓደለን፣ ዓሶ ብ96 ሚእታዊት ከም ዝነከየን፣ ብክታበት ንምእላዮም ዝከኣሉ ሕማማት ከም ዝተወገዱ፣ ሕማም ቲቢ ድማ ብ80 ሚእታዊት ከም ዘንቆልቆለ ብምጥቃስ፣ ኣብቲ ዞባ ተዋዲዱ ዘሎ ዘመናዊ መሳርሒ ሕክምና ስኒ፣ መእለዪ ናጽላታት፣ ኣገልግሎት ኣልትራሳውንድ፣ ከምኡውን በረኪና ዘፍሪ ትካል ኣብቲ ኣገልግሎት ዓይነታዊ ለውጢ ከም ዘምጽአ ገሊጹ። ሕማም ዓሶ ኣብ ዞባ ደቡብ ብ96 ሚእታዊት ጎዲሉ ኢልና ክንዛረብ ንኽእል ማለት እዩ። ሕጂ እዚ ብኸመይ ጎዲሉ፣ እንታይ እንታይ ስጉምቲ ተወሲዱ ኢልና ክንሓትት እውን ባህርያዊ ይመስለኒ። ሕጂ ሓደ ካብቲ ቀዳማይ ዝወሰድናዮ ስጉምቲ ንቕሓት ህዝቢ ምብራኽ እዩ ማለት እዩ። ኣፍልጦን ንቕሓትን ህዝቢ ኣብ ተመሓላለፍቲ ሕማማት፣ ብፍላይ ከኣ ከም በዓል ዓሶ ዝኣመሰሉ ክብርኽ ከም ዘለዎ ቀጻሊ ጥዕናዊ ኣስተምህሮን ጎስጓስን ኣብ ህዝቢ ይካየድ እዩ ማለት እዩ። ካልእ ካብ 2002 ክሳብ 2020 ብድምር ኣስታት 1.5 ሚልዮን ላምስያ ንህዝቢ ተዓዲሉ ማለት እዩ። ኣብዚ ሕጂ ንነብሰ ጾራት ብፍሉይ ዝወሃብ ኣሎ፣ ጃምላዊ ምዕዳል ንህዝቢ ዝዕደል ኣሎ። ስለዚ ብኸምዚ ዝገለጽኩ ክልተ መንገዲ ኣስታት 1.5 ሚልዮን ላምስያ ንህዝቢ ዞባ ደቡብ ተዓዲሉ። ከምኡ ናይ ምንጻግ ኣባይቲ ስራሓት ከኣ ነካይድ። ናይ ምንጻግ ኣባይቲ ስራሓት ሕጂ እንታይ እዩ? ኣብተን ዝተመርጻ ሸውዓተ ንኡሳን ዞባታት ናይ ዞባ ደቡብ ኣዝየን ዓሰውቲ ዝበሃላ ዓመታዊ ናይ ምንጻግ ኣባይቲ መደባት ነካይድ ኢና። ሕጂ ኣብ ዓሳው ቦታታት ዝነብር ህዝብና 97 ካብ ሚእቲ ኣባይቱ በዚ መድሃኒት ዝተነጺጉ ኢልና ንዛረብ። ስለዚ እቲ ሸፈነ ናይ ምንጻግ ኣባይቲ ከኣ 97 ሚእታዊት በጺሑ ይርከብ ማለት እዩ ኣብዚ ሕጂ እዋን። በዚ መሰረት ከም ዝጠቐስክዎ መጠነ መልከፍቲ ዓሶ ብ96 ሚእታዊት ጎዲሉ፣ መጠነ ሞት ዓሶ ከኣ ብልዕሊ 99 ሚእታዊት ጎዲሉ ይርከብ ማለት እዩ። ኣብ መወዳእታ ዶክተር ኣማኑኤል ኣፍልጦን ንቕሓትን ሕብረተሰብ ኣብ ጠንቅታት ዑረትን ኣገባብ ምክልኻሎምን ብምብራኽን ዝወሃብ ኣገልግሎት ብምስፋሕን ዑረት ንምክልኻል ብዕቱብ ከም ዝተሰርሐን እቲ መደብ ቀጻሊ ምዃኑን ኣነጺሩ። ካብ ወለዶታት ግምጃ ታሪኽ ሪሙ፣ ሕሉም ወፍዩ ጸናቒቑ ዓቕሙ፣ ዝተረግፈ ሽሻይ ዝነጠበ ደሙ፣ ንዋያ ከይጠፍእ። ናብ ዝቕጽል ዜና ውሽጢ ሃገር ክንሰግር፣ ሓበሬታ ካብ ሚኒስትሪ ጥዕና ኣሎና። ሎሚ 18 ጉንበት ኣብ መወሸቢ ማእከላት ዞባታት ሰሜናዊ ቀይሕ ባሕሪ፣ ማእከልን ዞባ ጋሽ ባርካን ብዝተገብረ ናይ ላቦራቶሪ መርመራታት 11 ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ንሳቶም ድማ ሓሙሽተ ኣብ ገልዓሎ ሰሜናዊ ቀይሕ ባሕሪ፣ ሓሙሽተ ኣብ ኣስመራ ዞባ ማእከል፣ ሓደ ድማ ኣብ ተሰነይ ዞባ ጋሽ ባርካ ተወሺቦም ዝጸንሑ እዮም። እዚ ከምዚ ኢሉ እንከሎ፣ ኣብ ሆስፒታላት ተዓቒቦም ክንክን ክግበረሎም ዝጸንሑ 22 ኣብ ዞባ ጋሽ ባርካ፣ ሓደ ኣብ ዞባ ማእከል፣ ሓደ ድማ ኣብ ዞባ ደቡብ ብጠቕላላ 24 ዜጋታት ሓውዮም ተፋንዮም ኣለዉ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 3879 በጺሑ ኣሎ። 3700 ካብዚኦም ሓውዮም ዝተፋነዉ፣ 14 ብሞት ዝተፈለዩ፣ 165 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 18 ጉንበት 2021። ኣብ 1993 ዝተመስረተ ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ፣ ኣብ ዝሓለፈ 28 ዓመታት 132 ሚልዮን ናቕፋ ዝወደአ መደባት ምጥያስ ኣሰላሲሉ። ጋዜጠኛ ኣዜብ ብርሃነ ብዛዕባ እዝን ካልእን ንጥፈታት ናይቲ ማሕበር ዘዳለወቶ ትሕዝቶ ይስዕብ። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ኣባላቱ ነብሶም ክኢሎም ህይወቶም ንኽመርሑ ብዘውጽኦም መደባት፣ ኣብ ዝሓለፈ ናይ ናጽነት ዓመታት ብ132 ሚልዮን ናቕፋ 6110 ስንኩላን ኣጣይሱ። እቶም ዝተጣየሱ ኣብ ኣብያተ ዕዮ፣ ትካላት መጥሓን፣ ምርባሕ ጥሪት፣ ኣብያተ ቁርሲ፣ ፎኪስ ናይ ጽዕነት መጓዓዝያ፣ ምርባሕ ንህቢ፣ መዐደሊ ነዳዲ፣ ከምኡውን ጽርበት ዕንጸይትን ሓጺንን ከም ዝተዋፈሩ ዝሓበረ ኣቦ ወንበር ማሕበር መምህር ገብረብርሃን እያሱ፣ ናይ ስፌት ክዳንን ርካሞን፣ ስራሓት ዕንጸይትን ሓጺንን፣ ኣውቶ መካኒክ፣ ስራሓት ኤሌክትሪክ፣ ኮምፒተር፣ ምምራሕ መኪና፣ ቅርጻ ቅርጺ፣ ድራውሊኮ፣ ኣተሓሕዛ ንህብን ካልእን ስልጠናታት ከም እተወደበ እውን ሓቢሩ። መጀመርያ ማሕበር ምስ ቆመሲ፣ ካብ መጀመርያ ቅድሚ ናብ ካልእ ምብጋሱ ሰፊሕን ዓማምን መጽናዕቲ ኣካይዱ ነይሩ። ስለዚ ኣብቲ ዝገብሮ መጽናዕቲ ዳርጋ 68.5 ካብዞም ዝተጸንዑ 13,704 ስንኩላን ዝኾነ ሞያ ኣይነበሮም። ስለዚ ኣብ ናይ ባዕሉ መሰልጠኒ ማእከላትን ኣብተን መሰልጠኒ ማእከላት ዘለዎም ትካላትን ንስንኩላን ንምጥያስ ሰፊሕ ጻዕርታት ኣካይዱ። ንኣብነት ምርባሕ ንህቢ እንተ ደኣ ኮይኑ ምስ ሚኒስትሪ ሕርሻ ተረዳዲእኻ፣ ምሕደራ ዋኒን ከኣ ምስ ኣታዊታት ውሽጢ ሃገርን ምስ ባንክን ተረዳዲእና፣ ገለ ኣብ ገለ ቦታታት እውን ናይ ገዛእ ርእስና ክኢላታት ብምቑጻር ብርክት ዝበሉ ስልጠናታት ክንህብ ክኢልና ኢና። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ነቶም ኣብ ሓውሲ ከተማታትን ርሑቕ ገጠራትን ዝነብሩ ኣባላቱ ዘቕንዐ ኣገልግሎት ውህለላን ንኡስ ልቓሕን ብምትእትታው፣ ዛጊት ኣብ ሕርሻ፣ ንግድን ካልእን ንዝዋፈሩ ልዕሊ 5200 ኣባላት ልዕሊ 51 ሚልዮን ናቕፋ ከም ዝዘርግሐ ድማ ገሊጹ። ዋና ኣገዳስነቱን ጥቕሙን ብኸመይ ክትግብርዎ ከም ዝኽእሉ ዘድሊ ጎስጓስ ተገይሩ፣ ብናይ ደገ ክኢላ ዝተመርሐ ተደጋጋሚ መጽናዕትታት ተገይሩ፣ እንደገና መምርሒ ሰነድ ተዳልዩ ኣብ 2007 ክትግብሮ ክኢልና። ምኽንያቱ መጀመርያ ከም ፓይሎት ፕሮጀክት ኣብ ገለ ንኡሳን ዞባታት ኢና ጀሚርና ነርና። ዳሕራይ ውጽኢቱ ምስ ረኣና ኸኣ እንደገና ኣብ ሙሉእ ሃገር እዚ ናይ መደብ ንኡስ ልቓሕን ውህለላን ማሕበር ከተኣታቶ ክኢሉ። ንኩነታት ጥዕና ብዝምልከት መምህር ገብረብርሃን፣ ኣባላት ምስ ዘለዎም ስንክልናን ምድፋእ ዕድመን ዝያዳ ሕክምናዊ ክንክን ከም ዘድልዮም ብምብራህ፣ ኣብ ርእሲ እቲ ንመንቀሳቐሲ ዝሕግዞም መራኹስ፣ ዓረብያ ስንኩላንን ሞተር ሳይክልን፣ መነጽር ዓይኒን ካልእ ብነጻ ከም ዝዕድሎም ኣነጺሩ። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ኣብ ሽወደን፣ ደኒማርክ፣ ኖርወይ፣ ሆላንድ፣ ጀርመን፣ ኣሜሪካ፣ ዓባይ ብሪጣንያን ካልኦት ሃገራትን ካብ ዝርከባ ጨናፍሩ ብርክት ዝበለ ዓይነታዊ ሓገዝ ከምኡውን ገንዘባዊ ደገፍ ከም ዝረክብ መምህር ገብረብርሃን ብተወሳኺ ገሊጹ። እዚ ስለ ዝኾነ መጀመርያ መሻርኽቲ ናይዚ ማሕበር ስንኩል በዓል እዩ። ስለዚ ማሕበር እዚ ከምዚ ዓይነት ኣብቲ ስንኩል መረዳእታ ከም ዝሰርሕ ዝገብር ኣለካ። ካልኣይ መንግስቲ እዩ። ድሕሩ ህዝቢ። እዚ ስንኩል እዚ ንድሕነትን ቅሳነትን ህዝቢ ኢሉ ዝሰንከለ ስለ ዝኾነ ህዝቢ ክናብዮ ክሕብሕቦ ሓላፍነት ኣሎ። እቲ ሳልሳይ ደረጃ ንሰርዖ መሻርኽቲ ጨናፍር ወጻኢ እዩ። እዘን ጨናፍር ወፃኢ ንብለን ዘለና ሓደ ብሰናይ ድሌትን ተበግሶ ግዱሳት ኤርትራውያን ዜጋታትን ስንኩላን ኲናትን እየን ቆይመን። ብጥረ ገንዘብ ዝገብሮ ኣበርክቶ ኣሎ፣ ብዓይነት ዝገብሮ ኣበርክቶ ኣሎ፣ ብምኽሪ፣ ብሓሳብ፣ ብዝተፈላለየ ነገራት እየን ዝሕግዛ። ኣብ መወዳእታ ድማ ናብዮት ሓርበኛታት ስንኩላን ኲናት ንመንግስትን ማሕበርን ጥራይ ዘይሕደግ ሓላፍነት መላእ ሕብረተሰብ ስለ ዝኾነ፣ ውሁድ ተሳትፎ ኣካላት መንግስትን ሕብረተሰብን ክዓዝዝ ተላብዩ። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ኣብ ወርሒ ጥቅምቲ 1993 እዩ ተመስሪቱ። ኣብ ከተማ ናቕፋ ዝተደኮነት ቤት ትምህርቲ ስነ ኪነት ዊና ዝነበራ ጽበት ንምፍታሕ ዝህነጽ ዘለዉ ልዕሊ 50 ተወሳኺ ክፍልታት ኣብ ደረጃ ምዝዛም በጺሑ። እዚ ኣብ ሓሙሽተ ብሎካት ዝህነጽ ዘሎ ተወሳኺ ክፍልታት 32 መደቀሲ ተምሃሮ፣ 12 መደቀሲ መምሃራን፣ ሸሞንተ ኣብያተ ጽሕፈት ከምኡ እውን ኣርባዕተ ዓይኒ ምድሪ ዘጠቓለለ እዩ። እቲ ብገጻት ዝተኸፋፈለ መስርሕ ህንጸት ኣብዚ እዋን እዚ ኣብ ምጽፋፍ ከም ዝርከብ ዝሓበረ ርእሰ መምህር እታ ቤት ትምህርቲ መምህር ቃልኣብ ዘርኡ፣ እቲ ክፍልታት ብዘይካቲ ኣብ ምቹእነት መስርሕ ምምሃርን ምስትምሃርን ዝህልዎ ኣስተዋጽኦ፣ ኣብ ዓመተ ትምህርቲ 2021-2022 ክሳብ 500 ተምሃሮ ክትቅበል ከም ዘኽኣላ ገሊጹ። ኣሕዳሪት ቤት ትምህርቲ ስነ ኪነት ዊና ሎሚ ዓመት ካብ መላእ ሃገር ዝመጹ 112 ደቂ ኣንስትዮ ዝርከብኦም 330 ተምሃሮ ተቐቢላ ብዝተፈላለየ ሞያታት ተሰልጥን ኣላ። ብኻልእ ወገን ነበርቲ ከተማ ናቕፋ ዓሚ ብውሕጅ ዝተበላሸወ 8 ኪሎ ሜተር መስመር ናቕፋ ኣፍዓበት ኣብ ምጽጋንን ማይን ሓመድን ኣብ ምዕቃብን ይነጥፉ ኣለዉ። በዚ ካብ ዝሓለፈ ወርሒ ሚያዝያ ዝተጀመረ ስራሕ፣ እቲ ንምንቅስቓስ ሰብን ተሽከርከርትን ኣጸጋሚ ኮይኑ ዝጸንሐ ጽርግያ ንኣገልግሎት ብዝምችእ ይጽገን ከም ዘሎ ወኪል ኤሪና ሓቢሩ። እቲ መስርሕ ኣብ ግዜ ክራማት ዓመት መጸ ብውሕጅ ከም ዝተበላሸወ ዝጠቐሱ ነበርቲ፣ ዘላቒ ጽገና ከም ዘድልዮ ኣገንዚቦም። እቶም ነበርቲ ብዘይካዚ፣ ነቲ ዓመት መጸ ብውሕጅ ዝብሕጎግ ናይ ሕርሻ መሬት ንምርጋእ፣ ፍግረ መሬት ካብ ምፍዋስ፣ ኣድማዒ ንጥፈታት ምዕቃብ ማይን ሓመድን የሰላስሉ ኣለዉ። ድሕሪ እዚ ሓጻር መሰጋገሪት ዝስዕብ ሃገራዊ ዜናታት እዩ። ምሳና ጽንሑ። ኣብ ዜናታት ወጻኢ፣ ሃገራት ምዕራብ ህላወአን ኣብ ባሕሪ ኣርክቲክ ንምውሓስ ዘካይድኦ ዘለዋ ምሽብሻብ ከቋርጽኦ ሩስያ ብ17 ጉንበት ጸዊዓ። ሩስያ ነዚ ጻውዒት እዚ ዘቕረበት፣ ኣሜሪካ እትርከበን ሃገራት ምዕራብ ባህርያዊ ጸጋታት ናይቲ ከባቢ ንምምዝማዝ ወተሃደራውን ቴክኖሎጂካውን ጸጋታት የዋፍራ ኣብ ዘለዋሉ እዋን እዩ። እቲ ሞያዊ ኣካል ዋንነት ሩስያ ምዃኑ ዝገለጸ ሚኒስተር ጉዳያት ወጻኢ ሰርጌ ላቭሮቭ፣ ብፍላይ ኣሜሪካ እትገብሮ ዘላ ንጥፈታት ነቲ ምስ ሩስያ ተፈጢሩ ዘሎ ዘይምቅዳው መሊሱ ዘጋድድ ምዃኑ ኣጠንቂቑ። ኣሜሪካ ከም ኣካል ናይቲ ህላወኣ ኣብ ባሕሪ ኣርክቲክ ንምውሓስ እተካይዶ ንጥፈታት፣ ኣብ 2018 ምስቲ ማያዊ ኣካል ኣብ ዘዳውብ ግዝኣት ኖርወይ ነፈርቲ እትስከም ዓርሞሽሽ መርከብ ውግእ ልኢኻ ምንባራ ጸብጻባት የረድኡ። ብዘይካዚ፣ ኣመሪካ ኣብ ዝሓለፈ ወርሒ ለካቲት ስትራተጂካውያን ደብደብቲ ነፈርቲ ናብቲ ከባቢ ሩስያ ግዝኣታ ምዃኑ ትገልጾ ዘላ ማያዊ ኣካል ከም ዝለኣኸት ይዝከር። ነቲ ወተሃደራዊ ንጥፈታት ብዕቱብ እትከታተሎ ከም ዘላ እትሕብር ሩስያ፣ ኣብ ባሕሪ ኣርክቲክ ወተሃደራዊ ትሕተ ቅርጺ ንምድልዳል ክትሰርሕ ጸኒሓ ኣላ። ብሰንኪ ክሊማዊ ዋዒ፣ ኩምራታት በረድ ባሕሪ ኣርክቲክ እናመኸኸ ኣብ ዝኸደሉ ዘሎ እዋን፣ ባህርያዊ ጸጋታት ንምህሳስ እናቐለለ ከም ዝመጸ ክኢላታት ዕደና የረድኡ። ነዚ ዝተዓዘባ ሓያሎ ሃገራት፣ ነቲ ጸጋታት ንምጉሕጓሕ ሓያል ጻዕሪ የካይዳ ከም ዘለዋ ይግለጽ። ባሕሪ ኣርክቲክ ብጸጋታት ነዳድን ባህርያዊ ጋዝን ሃብታም እኳ ክግለጽ እንተጸንሐ፣ ብሰንኪ ኩምራታት በረድ ንምጉሕጓሑ ኣጸጋሚ ኮይኑ ከም ዝጸንሐ ይሕበር። ነዚ ሰዓት ዝተዳለወ ዜናዊ መሰናድኦና ኣብዚ ተዛዚሙ ኣሎ። ንስለ ምክትታልኩም እነመስግን። ምስ ዝተረፉ መደባት ኤር ቲቪ ክንሓድገኩም። ብሩኽ ምሸት።